ብኢየሱስ ክርስቶስ ስም፣ ሃሌሉያ። ናይ ሓጎስ መንፈስ ብሽም ኢየሱስ ክርስቶስ ኣብቲ ዘለናዮ ይኹን እብል ኣለኹ ብሽም ኢየሱስ ክርስቶስ። እዛ መዓልቲ እዚኣ እግዚኣብሔር ዝገበራ እሞ ብኣኣ ንተሓጎስን ባህ ይበለናን ኣሕዋተይ። እግዚኣብሔር ዝገበራ እዚኣ መዓልቲ እዚኣ እያ። ሃሌሉያ። ጽባሕ ናይ እግዚኣብሔር እያ። ኣይንጨነቕ ብንሓልፎ ዘለና ኩሉ፣ ምኽንያቱ እግዚኣብሔር ኣብ ኩሉ ኣሎ። ሃሌሉያ። ኣምላኽካ እሞ ኣይትፍራህ፣ ንጉስካ እሞ ኣይትሸበር ዝበለ እግዚኣብሔር፣ ዘበርትዕ እግዚኣብሔር፣ ብየማነይቲ ኢዱ ዝድግፍ እግዚኣብሔር ኣብ ማእከልና ኣሎ ኣሕዋተይ። ሃሌሉያ። ስብሓት ንስሙ ይኹን። ሃሌሉያ። ብናይ ኣምልኾ መንፈስ ንእግዚኣብሔር ክብሪ ንሃቦ እስከ። ሃሌሉያ። ሃሌሉያ፣ ሃሌሉያ። ኢየሱስ ንስኻ ንጉስ ኢኻ፣ ንጉስ ኢኻ። ኣቦ ንስኻ ንጉስ ኢኻ፣ ንጉስ ኢኻ። ኢየሱስ ንስኻ ኤልሻዳይ ኣምላኽ ኢኻ። ንዕኡ ሒዙ ዝሓፈረ የለን ኣሕዋተይ። ሃሌሉያ። ኣብ እግዚኣብሔር ዝተወከለ ኣይሓፍርን እዩ። ብእግዚኣብሔር ባህ ይበለና ኣሕዋተይ። ሃሌሉያ። ብሽም ኢየሱስ ክርስቶስ እጽሊ ኣለኹ እግዚኣብሔር። በዚ ሰዓት እዚ እግዚኣብሔር ኣምላኽ ብሕማም ዝሳቐዩ ዘለዉ ክፍወሱ፣ ወእግዚኣብሔር ብሽግር ዝሓልፉ ዘለዉ ወእግዚኣብሔር ክጸናንዑ ብኢየሱስ ክርስቶስ ስም ምጽንናዕ ይኹን ንብል ኣለና። ሃሌሉያ። እግዚኣብሔር መጸናንዒ ኢኻ ኢየሱስ በዓል ናዝሬት። ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ኣብ ምሳሌ እንታይ ዝብል ቃል ኣሎ? ጊሔታትሲ ኢሉ፣ ሃሌሉያ፣ ድኹማት ክንሰንሲ መንበሪኤን ኣብ ከውሒ ይገብራ ይብል። ሃሌሉያ። ንሕና ድማ ድኹማት ክንስና ከውሕና፣ ዕረፍትና፣ መጸግዒና ዝኾነ ክርስቶስ ኢየሱስ ንሱ እዩ። ኣብኡ ብምውካልና ኣይነንደልህጽን ኢና ኣሕዋተይ። ኣሜን፣ ኣሜን፣ ኣሜን። ብኢየሱስ ክርስቶስ ስብሓት ንስምካ ይኹን ናይ እስራኤል ቅዱስ እግዚኣብሔር። ኣምልኾና ኣብ ኣጸድካ፣ ምስጋናና ኣብ ኣጸድካ ይዕረግ እግዚኣብሔር። ተመስገን እግዚኣብሔር። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ንስኻ ጎይታ ኢኻ። ኢየሱስ ንስኻ ንጉስ ኢኻ። ንሰግደልካ፣ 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 ንሰግደልካ። ንሰግደልካ፣ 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 ንሰግደልካ። ኣቦ ንስኻ ብሩኽ ኢኻ። ነመስግነካ ኣለና እግዚኣብሔር። ስለዛ ዕለት እዚኣ ተመስገን እግዚኣብሔር። ከምቲ ንስሪ ንጨጨውታ፣ ኦ ሃሌሉያ፣ ትስከም፣ ኦ እግዚኣብሔር ንስኻ ተሰኪምካና። እግዚኣብሔር ብሩባሩባ ድናምት ክንሓልፍ ከለና ንስኻ ምሳና ኾንካ ጎይታ የሱስ። ተመስገን ንብለካ ኣለና ኣቦ ንገስ። ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ። እስኪ ንእግዚኣብሔር ክንውድሶ ኢና። ሃሌሉያ። ብመዝሙር ጌርና፣ ሃሌሉያ፣ በዚ መንፈስ እዚ ከለና ንእግዚኣብሔር ልዕል ከነብሎ ኢና። ሽሙ ይባረኽ እግዚኣብሔር። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን፣ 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 ኣሜን። ሃሌሉያ። ሃሌሉያ፣ ሃሌሉያ። ስምካ ይባረኽ እግዚኣብሔር። ሃሌሉያ። ኢየሱስ ኣሎ፣ ኢየሱስ ኣሎ፣ ኢየሱስ ኣሎ። ደሓን የሱስ ኣሎ። ኩነታትና ዘይክወሎ የሱስ ኣሎ፣ የሱስ ኣሎ፣ የሱስ ኣሎ። ደሓን የሱስ ኣሎ። ኩነታትና ዘይክወሎ ነቲ ማዕበል ጸጥ ኣብሎ። ኣሜን። የሱስ ኣሎ፣ የሱስ ኣሎ፣ የሱስ ኣሎ። ደሓን የሱስ ኣሎ። ኩነታትና ዘይክወሎ ነቲ መሪር ዘመቅሮ። ሃሌሉያ። የሱስ ኣሎ፣ የሱስ ኣሎ፣ የሱስ ኣሎ። ደሓን ኩነታትና ዘይስውሮ ነቲ ማዕበል ጸጥ ኣብሎ። እንተሓለፍኩ እኳ ብሩባ ድነ ሞት ፍጹም ኣይስእኖን እየ ናይ ጎይታ ጉስነት። እቲ መርሃዊ ባዕሉ፣ እቲ መቕሰኒ ባዕሉ፣ የሱስ ኣብ ውሽጠይ ከሎ ታይ ከይከውን ምስኡ። እንተሓለፍኩ እኳ ብሩባ ድነ ሞት ፍጹም ኣይስእኖን እየ ናይ ጎይታ ጉስነት፣ ናይ የሱስ ጉስነት። እቲ መርሃዊ ባዕሉ፣ እቲ መቕሰኒ ባዕሉ፣ የሱስ ኣብ ውሽጠይ ከሎ ታይ ከይከውን ምስኡ። የሱስ ኣሎ፣ የሱስ ኣሎ፣ የሱስ ኣሎ። ደሓን የሱስ ኣሎ። ኩነታትና ዘይክወን ነቲ ማዕበል ጸጥ ኣብሎ፣ ነቲ መሪር ዘመቅሮ። የሱስ ኣሎ፣ የሱስ ኣሎ፣ የሱስ ኣሎ። ደሓን የሱስ ኣሎ። ኩነታትና ዘይስወሮ ነቲ ማዕበል ጸጥ ኣብሎ። ህቦብላ ብርቱዕ ንፋስ፣ ዓቢ ምንዋጽ ባሕሪ፣ ተስፋና ከጽብብ ከጽበበና ሃስቢ። ኣድሒርና መራሒ የሱስ ኣደቂስና፣ ዋላ እኳ ተወና ስለ ዘሎ ጃልባና ጥራይ ኣይንጥሕልን ኢና። ህቦብላ ብርቱዕ ንፋስ፣ ዓቢ ምንዋጽ ባሕሪ፣ ተስፋና ከጽብብ ተጽበበልና ሃስቢ። ኣድሒርና መራሒ ኢየሱስ ኣደቂስና፣ ዋላ እኳ ተወና ስለ ዘሎ ጃልባና ጥራይ ኣይንጥሕልን ኢና። የሱስ ኣሎ፣ የሱስ ኣሎ፣ የሱስ ኣሎ። ደሓን የሱስ ኣሎ። ኩነታትና ዘይስወር ነቲ ማዕበል ጸጥ ኣብሎ። የሱስ ኣሎ፣ የሱስ ኣሎ፣ የሱስ ኣሎ። ደሓን የሱስ ኣሎ። ነቲ ማዕበል ጸጥ ነቲ መሪር ዘመክሮ። ብኣኻ ነብሰይ ዓሪፋ ኣላ፣ ተደላዲላ ቀሲና ኣላ። ብኣኻ ነብሰይ ዓሪፋ ኣላ፣ ተደላዲላ ቀሲና ኣላ። ባህ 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 ባህ፣ እዋ፣ ባህ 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 ባህ፣ እዋ፣ ደስ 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 ኢልዋ፣ ደስ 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 ኢልዋ፣ ባህ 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 ኢልዋ፣ ባህ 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 ባህ፣ ደስ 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 ደስ፣ ደስ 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 ኢልዋ። የሱስ ኣሎ፣ የሱስ ኣሎ፣ የሱስ ኣሎ። ደሓን የሱስ ኣሎ። ኩነታትና ዘይክወሎ፣ ነቲ መሪር ዘመክሮ። ሰናይ፣ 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 ሰናይ። ሰናይ ኢኻ። ጥዑም፣ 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 ጥዑም ኢኻ። ሃሌሉያ። ሰናይ ምዃንካ ጥዒመካየ ባዕለይ፣ ጥዒመካየ ባዕለይ። የሱስ ሰናይ፣ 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 ሰናይ። ከምቲ ነቶም ዘፍቅሩኻ ፍሉጥ ዝኾነ ኩሉ ንሰናይ፣ ኩሉ ንሰናይ፣ ኩሉ ንሰናይ ይድግፈኒ ኣሎ። ከምቲ ነቶም ዘፍቅሩኻ ፍሉጥ ዝኾነ ኩሉ ንሰናይ፣ ኩሉ ንሰናይ፣ ኩሉ ንሰናይ ይድግፈኒ ኣሎ። ናብቲ ዝበልካኒ ኣንፈት ምስ ሰጎምኩ እንተተይክብልህ ማዕበላት ዓፊሮም። ናብቲ ዝበልካኒ ኣንፈት ምስ ሰጎምኩ እምነተይ ክበድህ ማዕበላት ዓፊሩ፣ ማዕበላት ዓፊሩ። ንስኻ ግን ኣቐዲምካ መውፅኢ እናገበርካ ሓሊፍካ። ንስኻ ግን ኣቐዲምካ ሓሊፍካ ጸኒሕካለይ፣ መውፅኢ እንዳገበርካ ምድሓንካ ሰሪዕካለይ፣ ምድሓንካ ሰሪዕካለይ፣ ምድሓንካ ሰሪዕካለይ፣ ምድሓንካ ሰሪዕካለይ። ንስኻ ግን ኣቐዲምካ ሓሊፍካ ጸኒሕካለይ፣ መውፅኢ እናገበርካ ምድሓንካ ሰሪዕካለይ፣ ምድሓንካ ሰሪዕካለይ፣ ምድሓንካ ሰሪዕካለይ፣ ምድሓንካ ሰሪዕካለይ። ኣነ እምበሪ ዘይፈለጥኩ ኣብ ኩሉ ከም ዝነበርካ፣ ከተውርሰኒ ቃልካ፣ ጠላሚ ስለ ዘይኮንካ፣ ጸላእተይ ኣሕፊርካ። ኣነ እምበሪ ዘይፈለጥኩ ኣብ ኩሉ ከም ዝነበርካ፣ ከተውርሰኒ ቃልካ፣ ቀታሊ ስለ ዘይኮንካ፣ ጸላእተይ ኣሕፊርካ። ሰናይ፣ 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 ሰናይ ኢኻ። ጥዑም፣ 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 ጥዑም ኢኻ። ንስኻ ግን ኣቐዲምካ መውጽኢ እናገበርካ ምድሓንካ ሰሪዕካለይ፣ ምድሓንካ ሰሪዕካለይ፣ ምድሓንካ ሰሪዕካለይ፣ ምድሓንካ ሰሪዕካለይ። ንስኻ ግን ኣቐዲምካ ሓሊፍካ ጸኒሕካለይ፣ ቀቅድሚ ገጽ ጸላእተይ መኣዲ ሰሪዕካለይ፣ መኣዲ ሰሪዕካለይ፣ መኣዲ ሰሪዕካለይ፣ መኣዲ ሰሪዕካለይ፣ መኣዲ ሰሪዕካለይ፣ መኣዲ ሰሪዕካለይ። ስራዬ የሰራህልኝ፣ መንገዴ ያቀናህልኝ፣ ስራዬ የሰራህልኝ፣ መንገዴ ያቀናህልኝ። የኔ ጌታ ከፍ በልልኝ፣ የኔ ጌታ ከፍ በልልኝ፣ የኔ ጌታ ከፍ በልልኝ፣ የኔ ጌታ ከፍ፣ የኔ ጌታ ከፍ በልልኝ፣ የኔ ጌታ ከፍ በልልኝ፣ ከፍ በልልኝ። የሱስ ኣሎ፣ የሱስ ኣሎ፣ የሱስ ኣሎ። ደሓን የሱስ ኣሎ። ኩነታትና ዘይስወሮ፣ ነቲ ማዕበል ጸጥ ዘብሎ። ኩነታትና ዘይስወሮ፣ ነቲ ማዕበል ጸጥ ዘብሎ። ኩነታትና ዘይስወሮ፣ ነቲ ማዕበል ጸጥ ዘብሎ። ሃሌሉያ። የሱስ ክርስቶስ ጎይታ እዩ። ኩነታትና ዘይስወሮ እግዚኣብሔር ኣሎ። ሃሌሉያ። ኣብ ዝፋኑ ኣሎ። ማዕበላት ላዕልን ታሕትን እንተበለ ንማዕበላት ዝህድእ ናይ ይሁዳ ኣንበሳ የሱስ ክርስቶስ በዓል ናዝሬት። ሃሌሉያ። ኣብ ዝፋኑ ኣሎ። እግዚኣብሔር ይመስገን። ኣጆና፣ የሱስ ምሳና ኣሎ ኣሕዋተይ። ሃሌሉያ። ኣብ ንሓልፎ ዘበለ ኩሉ ንሱ ምሳና ስለ ዝኾነ፣ ከምቲ ደቂ መዛሙርቱ ንየሱስ ክርስቶስ ኣብታ ጃልባ ከለዉ ምስ ተጨነቑ፣ የሱስ ክርስቶስ ኣብታ ውሽጢ ጃልባ ስለ ዝነበረ፣ ምጭናቖም ከንቱ ነይሩ። ሃሌሉያ። እቲ ንማዕበላት ዝህድእ፣ ንማዕበላት ዝግስጽ የሱስ ክርስቶስ ኣብ ውሽጢ እታ ጃልባ ነይሩ። ሃሌሉያ። ንማዕበላትን ንፋሳትን ዝእዘዝዎ እዚ ኣምላኽና እዩ ኣሕዋተይ። ሃሌሉያ። በዚ ደስ ክብለና ይግብኦ። እግዚኣብሔር ይመስገን። ሓንቲ መዝሙር ክዝምር እሞ ንመወዳእታ ከይደ። እግዚኣብሔር ይመስገን። ጎይታ እበካ ክብሪ፣ ኣቦ እበካ ክብሪ፣ የሱስ እበካ ክብሪ፣ ኣቦ ህበካ ክብሪ። ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እንካ ምስጋና፣ ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እንካ ምስጋና፣ የሱስ ንበካ ክብሪ፣ ኣቦ ንህበካ ክብሪ፣ ጎይታ ንበካ ክብሪ፣ ኣቦ ንህበካ ክብሪ። ከም ጥዑም ጨና እንካ ምስጋና፣ ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እንካ ምስጋና፣ ከም ጥዑም ሽቶ እንካ ኣምልኾ። ሃሌሉያ። ሓይሊ ምስ ደኸመ፣ ዕድመ ምስ በለየ ኣይኮንኩን ዘምልኽ። መዓልቲ እንከላ ገና ግዜ ከሎ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ። ሓይሊ ምስ ደኸመ፣ ዕድመ ምስ በለየ ኣይኮንኩን ዘምልኽ። መዓልቲ እንከላ ገና ግዜ ከሎ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ እዩ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ እዩ፣ ክብሪ ንዓኻ። ስግደት ንዓኻ፣ ስግደት ንዓኻ፣ ስግደት ንዓኻ እዩ፣ ስግደት ንዓኻ። ሃሌሉያ። ከም ዘይተገብረሉ ዋጋ ዘይከፍለሉ ኣይደልን ከምልኽ። ፍቕርኻ ጥዒመ ምሕረት ተገይሩለይ ተሓጒሰ ባሰግድ። ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ እዩ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ እዩ። ከም ዘይተገብረሉ ዋጋ ዘይከፍለሉ ኣይደልን ከምልኽ። ፍቕርኻ ጥዒመ ምሕረት ተገይሩለይ ተሓጒሰ ባሰግድ። ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ እዩ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ እዩ፣ ክብሪ ንዓኻ። ሞገስ ንዓኻ፣ ሞገስ ንዓኻ፣ ሞገስ ንዓኻ እዩ፣ ሞገስ ንዓኻ። ኣመስግነካ፣ ክበር ተመስገን፣ እባርኸካ፣ ክበር ተመስገን፣ እውድሰካ፣ ክበር ተመስገን። ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ ንብለካ ተመስገን፣ ውሰዶ ምስጋና። ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ ውሰዶ ምስጋና። ኣመስግነካ፣ ክበር ተመስገን፣ ጎይታ የሱስ ተመስገን፣ እብለካ ተመስገን፣ ካብዛ ህሞት ተመስገን፣ እብለካ ተመስገን። ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ እብለካ ተመስገን፣ ኣመስግነካ፣ ክበር ተመስገን፣ እባርኸካ፣ ክበር ተመስገን፣ እውድሰካ፣ ክበር መንፈስካ ህይወተይ መሊእዎ። ላዕልን ታሕትን ኢለ ጽዒረ ዘየጥርዮ። ጎይታ ብኣኻ እንድዩ ሎሚ ጽብቕ። ጎይታ ብኣኻ እንድየ ሎሚ ዝረኣኹ። ዘይጥፍኣት ሴርካ ኣብካዮ ብልሑ። ጎይታ ብኣኻ እንድየ ሎሚ ዝረኣኹ። ክንደይ ጥፍኣት ሴርካ ኣፍሽልካዮ ብልሑ። ምምስጋን ኣይገድፍ ተበዝሐ ፈተና። ከቢብካኒ እንዲኻ ብዋልታ ብጸጋ። ክብሪ ንኣኻ፣ ክብሪ ንኣኻ፣ ክብሪ ንኣኻ እዩ፣ ክብሪ ንኣኻ፣ ክብሪ ንኣኻ ኢየሱስ፣ ክብሪ ንኣኻ፣ ክብሪ ንኣኻ፣ ክብሪ ንኣኻ፣ ክብሪ ንኣኻ፣ ክብሪ ንኣኻ፣ ክብሪ ንኣኻ። ኣብዛ ግዜ ተመስገን እብለካ ተመስገን፣ ኣብዛ ህሞት ተመስገን እብለካ ተመስገን። ኢየሱስ ተመስገን፣ ኦሆ ተመስገን፣ ኦሆ ተመስገን፣ እብለካ ተመስገን፣ ውሰዶ ምስጋና። ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ እብለካ ተመስገን፣ ውሰዶ ምስጋና። ኣመስግነካ ክበር ተመስገን፣ ከመስግነካ ክበር ተመስገን፣ እውድሰካ ክበር ተመስገን፣ እባርኸካ ክበር ተመስገን። ሃሌሉያ። ሃሌሉያ፣ ሃሌሉያ። ኣሜን። ሓይሊ ምስ ደኸመ፣ ዕድመ ምስ በለየ ኣይኮንኩን ዘምልኽ። መዓልቲ እንከላ ገና ግዜ ከሎ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ እዩ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ እዩ፣ ክብሪ ንዓኻ። ኦ ተመስገን፣ ኦ ተመስገን፣ ኦ ተመስገን፣ እብለካ ተመስገን፣ ውሰዶ ምስጋና። ኦ ተመስገን፣ ኦ ተመስገን፣ ኦ ተመስገን፣ ውሰዶ ምስጋና። ኣመስግነካ፣ ውሰድ ተመስገን፣ እባርኸካ፣ ክበር ተመስገን፣ እባርኸካ፣ ክበር ተመስገን። ሃሌሉያ። ከም ዘይተገብረሉ ዋጋ ዘይከፍለሉ ኣይደልን ከምልኽ። ፍቕርኻ ጥዒመ ምሕረት ተገይሩለይ ተሓጒሰ ባሰግድ። ክብሪ ንኣኻ፣ ክብሪ ንኣኻ፣ ክብሪ ንኣኻ እዩ፣ ክብሪ ንኣኻ፣ ክብሪ ንኣኻ፣ ክብሪ ንኣኻ፣ ክብሪ ንኣኻ ኢየሱስ፣ ክብሪ ንኣኻ፣ ክብሪ ንኣኻ፣ ክብሪ ንኣኻ፣ ክብሪ ንኣኻ። ኢየሱስ እበካ ክብሪ፣ ኣቦ እበካ ክብሪ፣ ጎይታ እበካ ክብሪ፣ ኣቦ እበካ ክብሪ። ከም ጥዑም ሽቶ መቕደስካ ይቶ፣ ከም ጥዑም ጨና እንካ ምስጋና፣ ከም ጥዑም ሽቶ መቕደስካ መቕደስ ካይቶ ከም ጥዑም ጨና እንካ ምስጋና ከም ጥዑም ሽቶ እንካ ኣምልኾ። ኦ ተመስገን፣ ኦ ተመስገን፣ ኦ ተመስገን፣ ካብ ልበይ ተመስገን፣ ውሰዶ ምስጋና። ኣመስግነካ ክበር ተመስገን፣ እባርኸካ ክበር ተመስገን፣ እውድሰካ ክበር ተመስገን፣ እባርኸካ ክበር ተመስገን። ሃሌሉያ። ኣምልኾ ይግብኦ እግዚኣብሔር። ሃሌሉያ። ስሙ ይባረኽ እግዚኣብሔር። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ክምለኽ ዝግብኦ እዩ ኣምላኽና ኣሕዋተይ። ኣምልኾ ንእግዚኣብሔር። ሃሌሉያ። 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 ስምካ ይባረኽ መንፈስ ቅዱስ። ስምካ ይባረኽ መንፈስ ቅዱስ። ሮሆቫ ዲላ ቫስካ ፕሬዲየና ናማሶክሮ ዴለለለቫንዳ። ኢየሱስ ንስኻ በይንኻ ንጉስ ናይ ነገስታት ኢኻ እሞ ንሰግደልካ ኣለና እግዚኣብሔር። በዚ ዕለት እዚ ነኽብረካ እግዚኣብሔር። ስምካ ይመስገን እግዚኣብሔር። ሃሌሉያ፣ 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 ሃሌሉያ። ስምካ ይባረኽ እግዚኣብሔር። ስለ ኩሉ ነገር ስምካ ይመስገን እግዚኣብሔር። ብሽም የሱስ ክርስቶስ እግዚኣብሔር ይባረኽኩም ኩላኩም። ሃሌሉያ። ናብቲ ዝቕጽል ፕሮግራምና ክንከይድ ኢና። እግዚኣብሔር ይመስገን። በዚ ናይ ኣምልኾ መንፈስ ከለና፣ ሃሌሉያ፣ ልብና ከፊትና ነቲ ቃል ሓቂ፣ ሃሌሉያ፣ ነቲ ብርሃን ዝኾነ ካብ ጥፍኣት ዘናግፍ ቃል ሓቂ ክንሰምዕ ኢና። እግዚኣብሔር ይመስገን። ኩላህና ድማ ናብቲ ዝበሃለና ከነቕልብ ብምሕረት ኣምላኽ ምዕደኩም ማለት እዩ። እግዚኣብሔር ይመስገን። ኩላህና ልብና ከፊትና ንመንፈስ ቅዱስን ንቃል ኣምላኽን ክንጽበዮ ኢና። ጎይታ ይባርኽኩም። ናብቲ ዝቕጽል ክንከይድ ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ሰናይ ኣምላኽ እዩ። ኢየሱስ ክርስቶስ ትማሊ ሎምን ንዘለኣለም ህያው እዩ። ክብሪ ንእግዚኣብሔር ይኹን። እግዚኣብሔር እንደገና እዚ ዕድል እዚ ስለ ዝሃበና ክብርን ምስጋናን ንዑ ይኹን። ሰላም ኣምላኽ ምሳኻትኩም ይኹን። ቅዱሳን ቤተሰብ ኣምላኽ ኣብዚ ሚድያ ትከታተሉ ቅዱሳን ጸጋን ሰላምን ይብዝሓልኩም። ናይ እግዚኣብሔር ሰላም መንፈስ ምስ ኩላትና እዩ። ሎሚ ድማ ቃል ኣምላኽ እግዚኣብሔር ኣብ ልበይ ዘቐመጦ ንዑ ክንዘራረብ ኢና። እግዚኣብሔር ድማ ኣብ ማእኸልና ሰናይ ይገብረልና እዩ። መጽሓፍ ቅዱስ ክዛረብ ከሎ እቲ ቃል መንፈስ እዩ፣ ድማ ህይወት እዩ። እቲ ቃል ህይወት ዝህብ መንፈስ ኣለዎ። እግዚኣብሔር ይመስገን። ቃል ኣምላኽ ህያውን መስለጥን እዩ። እግዚኣብሔር ተግባራቱ ዘሳልጥ ኣብ ደቂ ሰባት ማእኸል ኣብ ደቁ ብቓሉ እዩ። ስለዚ ቃሉ ልብና ከፊትና ንህይወት ክኾነልና፣ እግዚኣብሔር ድማ ክዛረበና፣ እንደገና ዘሰጋግር ቃል፣ ንህይወት ዝኸውን ቃል እግዚኣብሔር ኣብ ህይወትና ክገብር ሓጻር ጸሎት ክንጽሊ ኢና። እግዚኣብሔር ኣምላኽ ነመስግነካ ኣለና። ኣብ ሰማይን ኣብ ምድርን ዘለኣለማውን ጻድቕን ዝኾንካ ኣምላኽ ንስኻ ጥራይ ኢኻ። ካብ ዘለኣለም ንዘለኣለም ክቡር ጎይታ ኢኻ። እቲ ህያውን መስለጥን ዝኾነ ህያው ዘለኣለማዊ ቃልካ መንፈስ ቅዱስ ንልብና ክትገልጸልና፣ ንሰማዒ ጸጋ፣ ተዛራባይ ድማ መንፈስካ ትህብ ንስኻ ኢኻ እሞ ቅዱስ እግዚኣብሔር ጸጋኻን መንፈስካን ክተፍስሰልና፣ ቃልካ ድማ ንህይወትና ክባርኾ፣ ክልውጦ፣ ክሕድሶ፣ ከጸናንዖ ቅዱስ እግዚኣብሔር እዚ ስለ ትገብር ነመስግነካ ኣለና። ክብርን ምስጋናን ንዓኻ ይኹን፣ ብኽቡር ወድኻ ብኢየሱስ ክርስቶስ ስም፣ ኣሜን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ካብ ወንጌል ሉቃስ ምዕራፍ 5 ካብ ቁጽሪ 17 ዘሎ ክፍሊ ከንብቦ እየ። ሓደ መዓልቲ ኢየሱስ ከምህር ከሎ፣ ካብ ኩሉ ዓድታት ገሊላን ይሁዳን፣ ከምኡውን ካብ ከተማ ኢየሩሳሌምን ዝመጹ ፈሪሳውያን መማህራን ሕግን ኣብኡ ተቐሚጦም ነበሩ። እቲ ሕሙማት ዝሓውዩሉ ሓይሊ እግዚኣብሔር ከኣ ነበሮ። እንሆ ኸኣ ገለ ሰባት ሓደ መጻጉዕ ሰብኣይ ብዓራት ጸይሮም ኣምጽኡ። ኣብ ቤት ኣእትዮም ከኣ ኣብ ቅድሚኡ ከንብርዎ ይደልዩ ነበሩ። ካብ ብዙሕ ሰብ ዝኣክል ከመይ ገይሮም ከም ዘእትዎ ምስ ጨነቖም ከኣ ናብ ናሕሲ ደየቡ እሞ፣ ጡብ ኣፍሪሶም ምስ ዓራቱ ናብ ማእከል ኣብ ቅድሚ የሱስ ኣውረድዎ። ኢየሱስ ከኣ እምነቶም ርእዩ፣ "ኣታ ሰብኣይ፣ ሓጢኣትካ ተሓዲጉልካ እዩ" በሎ። መማህራን ሕግን ፈሪሳውያንን ድማ፣ "እዚ ንእግዚኣብሔር ዝጸርፍ ዘሎ መን እዩ? ብዘይካ ኣምላኽ በይኑኸ ሓጢኣት ክሓድግ ዝኽእል መን እዩ?" እናበሉ ክሓስቡ ጀመሩ። ኢየሱስ ከኣ ሓሳባቶም ፈሊጡ ከምዚ ዝስዕብ በሎም፣ "ስለምንታይ ብልብኹም ከምዚ ኢልኩም ትሓስቡ? ኣየናይ ይቐልል? ሓጢኣትካ ተሓዲጉልካ ድዩ ምባል ዶ ወይስ ተንሳእ እሞ ኪድ ምባል? እምበኣር ወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ ኢሉ ነቲ ልሙስ ንዓኻ ግና እብለካ ኣለኹ፣ ተንስእ እሞ ዓራትካ ኣልዒልካ ናብ ቤትካ ኺድ" በሎ። ኣብዚ ክፍሊ እዚ ንምልከቶ ዓበይቲ ነገራት ኣሎ። ፈሪሳውያን ኣለዉ፣ ናይ ሕጊ መማህራን ኣለዉ። ኣብቲ የሱስ ክርስቶስ ዝነበረሉ ከባቢ፣ እቲ ከባቢ ድማ ብብዙሕ ሰብ፣ እታ ዝነበራ ገዛ እውን ብዙሕ ሰብ ጭቕጭቕ ኢላ መሊኣ እያ። እዞም ሰባት እዚኣቶም ግን ነቲ መንደቕ ኣፍሪሶም ኣብ ቅድሚ ክርስቶስ ነቲ ሕሙም ኣቕሪቦሞ። ኣብዚ እዩ እቲ ዓቢ ነገር ተሲኡ። ፈሪሳውያን ናታቶም ዝኾነ ኣተሓሳስባን ሓጢኣት መን ከም ዝሓድግ ብዘረዳድኣ ብዘተሓሳስባ ንዘበናት ዝነበሩ ሰባት እዮም። ስለዚ ኢየሱስ ክርስቶስ ዝተዛረቦ ቃል ኣይተዋሓጠሎምን፣ ክዋሓጠሎም ኣይከኣለን። እሳቶም ዝፈልጡ ሓደ ነገር እዩ፣ ብዘካ እቲ ሓደ ኣምላኽ መን እዩ ሓጢኣት ዝሓድግ? እንታይ ዓይነት ዘረባ እዩ ዝዛረብ ዘሎ? ኢየሱስ ክርስቶስ ተፈዊስካ ኪድ ተዝብሎ ኣይምኸበዶምን። ንምንታይ? ቅድሚ ኢየሱስ ክርስቶስ ነቢያት ነይሮም። ነቢያት ይፍውሱ ነይሮም። ንዝሓመሙ ሰባት ይፍውሱ ነይሮም፣ ንዝሞቱ የልዕሉ ነይሮም። ዝተፈላለየ ትእምርትን ተኣምራትን ይገብሩ ነይሮም። ስለዚ ትእምርትን ተኣምራትን ንጸሓፍትን ንፈሪሳውያንን ንመማህራንን ሓድሽ ነገር ኣይኮነን። ኣብቲ ጥቕልል መጽሓፍ ተጻሒፉ ኣሎ። ድሕሪት ተመሊስና ክንርኢ ከለና በዓል ኤልሳ፣ በዓል ኤልያስ ክፍውሱ ኣብ መጽሓፍቶም ተቐሚጡ ኣሎ። ስለዚ እዚ ነገር ዋላ ሓደ ኣየተሓሳስቦምን እዩ። ዘተሓሳሰቦም ነገር ግን ሓደ እዩ። ሓጢኣትካ ተሓዲጉልካ እዩ እሞ ብሰላም ኪድ ምስ በሎ፣ እንታይ ዓይነት ዘረባ እዩ ዝዛረብ? ብጀካ እቲ ሓደ ኣምላኽ መን እዩ ናይ ደቂ ሰባት ሓጢኣት ክሓድግ ዝኽእል? መን እዩ ሕድገት ሓጢኣት ክህብ ዝኽእል? ብጀካ እቲ ሓደ ኣምላኽ። እቲ ካልኣይ ነገር እንታይ እዩ? ጸሓፍትን ፈሪሳውያን መማህራን ብዛዕባ ሓጢኣት ዘለዎም ርድኢት ከቢድ እዩ። ኣብ ብሉይ ኪዳን ሓጢኣት ዝገበረ ሰብ ናብ ቤተ መቕደስ ከይዱ ናብቲ ካህን ቀሪቡ ከምቲ ዓቕሙ መስዋእቲ እዩ ዘቕርብ። ሕድገት ሓጢኣት ዝሕረድ ገንሸላት ሒዙ ናብቲ ካህናት እዩ ዝኸይድ። እዚ ግን ዝተፈለየ ነገር እዩ ሕጂ መጺዎም ዘሎ። ኣብኡ ኸሎ ሓጢኣትካ ተሓዲጉልካ ኣሎ ዝብል ሰብ እዩ መጺዎም። ካብቲ ዝፈልጥዎ፣ ካብቲ ዝነበሩሉ ስርዓተ ክህነት ወይ ስርዓተ መቕደስ ወጻኢ ዝኾነ ኣካይዳ ዝኸይድ ኢየሱስ ክርስቶስ ካብ ገሊላ ዝመጸ ወዲ ናዝሬት እዚ ትምህርቲ ሒዙሎም መጺኡ። ስለዚ ንዓታቶም እዚ ኸቢድ እዩ። ጸሓፍትን ፈሪሳውያን ብዛዕባ ኣምላኽ ይዛረቡ እምበር ኣብ ልቦም ዝተቐመጠ ሓደ ነገር እዩ፣ ናይቲ መቕደስ ስርዓት እዩ እምበር ኣንደርከቨር እዩ። ብውሽጢ ዝተደጎለ ነገር ኣሎ። እቲ ስርዓት ይፈርስ ኣሎ። እቲ ስርዓት ይኸይድ ኣሎ። ነቲ ስርዓት ክጣበቁሉ ግን ዝኽእሉ ፊት ንፊት ዘይኮነስ ብሽም ኣምላኽ ክጉልበብ ኣለዎ። ስለዚ ብጀካ እቲ ሓደ ኣምላኽ ዝብል ሓሳብ ኣብ ልቦም ሓሰቡ። ኢየሱስ ክርስቶስ ግን እንደገና ደጊሙ በሎ፣ ሓጢኣትካ ተሓዲጉልካ ድዩ ምባል ዶ ወይስ ተንስእ እሞ ኺድ ምባል እምበር፣ ወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ። መን ወዲ ሰብ ሕድገት ሓጢኣት ክህብ ስልጣን ከም ዘለዎ ምእንቲ ክትፈልጡ። ስለዚ ኢየሱስ ክርስቶስ እቲ ዝገብሮ ዝነበረ ትእምርትን ተኣምራትን ኣብቲ ከባቢ ንዝነበሩ ሰባት ዘመሓላልፎ መልእኽቲ ኣሎ። ምስቲ ትእምርትን ተኣምራትን ተተሓሒዙ ኢየሱስ ክርስቶስ ክፈልጥዎ ዝደለየ ነገር ሓደ ነገር እንታይ እዩ? ወዲ ሰብ ሕድገት ሓጢኣት ከም ዝህብ ክፈልጡ ተዛሪብዎም። ስለዚ ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ጎይታና ኢየሱስ ክርስቶስ ዝመጻሉ ምኽንያት ንምንታይ እዩ? እቲ ዝመጻሉ ብስጋ ዝተገለጸሉ ምኽንያት እቲ ሓቀኛ ኣምላኽን ናይ ዘለኣለም ህይወት ዝኾነ ጎይታ ኢየሱስ ክርስቶስ ዝተገለጸሉ ምኽንያት ሓደ እቲ ዓቢ ነገር እንታይ እዩ? ሕድገት ሓጢኣት ክህብ እዩ ተገሊጹ። ሕድገት ሓጢኣት እዩ። እዚ ማለት እንታይ ማለት እዩ? ኣብ ኣምላኽን ኣብ ሰብን ጠጠው ኢሉ ተገቲሩ ዝነበረ ሓጢኣት ነይሩ። ንዚ ኸፍርሶ እዩ መጺኡ ኢየሱስ ክርስቶስ። ኣብ መስቀል ብስግኡ ንዑ ኸፍርስ እዩ መጺኡ። ናይ ጎይታና ኢየሱስ ክርስቶስ ምምጻእ ተዓብን ዝኸበረን ነገር እንታይ እዩ? ሕድገት ሓጢኣት ንደቂ ሰባት ክህብ እዩ መጺኡ። ካህናትን ጸሓፍትን ፈሪሳውያንን እዚ ክርድእዎ ኢየሱስ ክርስቶስ ነጊርዎ። ንሳቶም ግን ኣየስተባህሉን። ስለዚ ኢየሱስ ክርስቶስ ናይ ምምጽኡ ሚስጥር፣ ስጋ ናይ ምልባሱ ሚስጥር ሓደ እንታይ እዩ? ሕድገት ሓጢኣት ክህብ እዩ። ኣብ መስቀል ዝወዓለሉ ምኽንያት ሓደ እንታይ እዩ? ሕድገት ሓጢኣት ክህብ እዩ። ናብ መቓብር ዝወረደሉ ምኽንያት ሓደ እንታይ እዩ? ሕድገት ሓጢኣት ክህብ እዩ። ዝተንስኣሉ ምኽንያት ሓደ እንታይ እዩ? ሕድገት ሓጢኣት ክህብ እዩ። ክብሪ ንኣምላኽ ይኹን። ስለዚ ጎይታና ኢየሱስ ክርስቶስ ደሙ ዘፍሰሰሉ ምኽንያት ንደቂ ሰባት፣ ንደቂ ኣዳም ዘብኡ ሕድገት ሓጢኣት ክህብ እዩ። ናይ ጎይታና ናይ ኢየሱስ ክርስቶስ እቲ ቀንዲ ዕላማ ነቶም ካህናት፣ ነቶም ፈሪሳውያን፣ ነቶም ጸሓፍቲ ክነግሮም ዝደለየ ነገር ሓደ ነገር ኣሎ። ሕድገት ሓጢኣት ክህብ እየ መጺኤ። ሓጺር መልእኽቲ። እዚ ነገር እዚ ዮሃንስ ተዛሪብዎ እዩ። መጥምቁ ዮሃንስ ከምዚ ኢሉ ተዛሪቡ እዩ። ምዕራፍ 1 ዮሃንስ ወንጌል ቁጽሪ 1 29፣ ንጽባሒቱ ዮሃንስ ንኢየሱስ ናብኡ ክመጽእ ከሎ ራእዮ እሞ፣ እንሆ ሓጢኣት ዓለም ዘርሕቅ ገንሸል ኣምላኽ በሎ። ሓጢኣት ዓለም ዘርሕቕ ገንሸል ኣምላኽ። ሓጢኣት ዓለም። እቲ ፐርፐዝ፣ እቲ ዕላማ የሱስ ክርስቶስ ዝመጻሉ እቲ ቀንዲ ነገር ሓጢኣት ዓለም ከርሕቕ እዩ። መጥምቁ ዮሃንስ እዚ ነገር እዚ መንፈስ ቅዱስ ተረዲእዎ ይዛረብ ኣሎ። ጸሓፍትን ፈሪሳውያን ግን ኣይተረድእዎን። ስለዚ ጎይታና ኢየሱስ ክርስቶስ ንደቂ ሰባት ሕድገት ሓጢኣት ክህብ እዩ ኣብ መስቀል ተሸንኪሩ። ዋጋ ዝተኸፈለሉ ምኽንያት ንደቂ ሰባት ሕድገት ሓጢኣት ክህብ እዩ። ኣይሁዳዊ የለን፣ ግሪካዊ የለን፣ ሓበሻ የለን፣ ኣሜሪካዊ የለን፣ ጀርመናዊ ኣይኮነን። ንደቂ ሰባት ኩሉ ሕድገት ሓጢኣት ክህብ እዩ ኢየሱስ መጺኡ። ንዝተቐበልዎ ብሽሙ ንዝኣምኑ ውልድነት ኣምላኽ ክህቦም እዩ መጺኡ ኢየሱስ ክርስቶስ። ስለዚ ጎይታና ኢየሱስ ክርስቶስ ብደሙ ገይሩ ዘቖሞ ስርየት ሓጢኣት ኣሎ። ክብሪ ንኣምላኽ ይኹን። ነዚ ሕድገት ሓጢኣት ብእምነት ማንም ሰብ ተተቐቢልዎ ንዘለኣለም ምስ ኣምላኽ ክነብር እዩ። እቲ ዓቢ ምስጢር እሱ እዩ። እቲ ዓቢ ምስጢር እሱ እዩ። ካልእ ኣይኮነን። ናይ ጎይታና ናይ ኢየሱስ ክርስቶስ ምምጻእ እቲ ዓቢ ነገር ኣብ ሰብን ኣብ ኣምላኽን ዝነበረ ፍልልይ ንምዕጻው እዩ። እቲ ሃህ ኢሉ ዝነበረ ገደል ብክርስቶስ እዩ ተመሊኡ። እቲ ኣብ ሰማይን ኣብ ምድርን ዝነበረ ፍልልይ፣ መንፈሳዊ ፍልልይ ብክርስቶስ እዩ ተዓጽዩ። እሱ ድማ ብሕድገት ሓጢኣት እዩ። እዚ ገንሸል ኣምላኽ ዝተባህለ ክርስቶስ ኢየሱስ ወዲ ኣምላኽ ብኡ ዝኣምን ናይ ዘለኣለም ህይወት ክቕበል እዩ። ናይ ዘለኣለም ህይወት። መጽሓፍ ቅዱስ ክዛረብ ከሎ ኩሎም ሓጢኦም እዮም፣ ጽድቂ ኣምላኽ ድማ ጎዲልዎም እዩ። ብኢየሱስ ክርስቶስ ከምኡ ክጸድቁ እዮም። ጽድቂ ብክርስቶስ ብምእማን ጥራይ እዩ ዝርከብ። ካልእ የማንን ጸጋምን መገዲ የብሉን። ኣብ መጽሓፍ ቅዱስ ደጋጊሙ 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 ክዛረብ ከሎ መልእኽትታት ሕድገት ሓጢኣት ዝህብ ክርስቶስ ጥራይ ከም ዝኾነ ደጋጊሙ ይዛረብ። ዝተፈላለየ ናይ መጽሓፍ ቅዱስ ክፍልታት ክንርኢ ኢና። ኢሳይያስ 53 ቁጽሪ 7 ከምዚ ይብል፣ "መከራ ጸገበ፣ ርእሱ ዋረደ፣ ኣፉ እውን ኣይከፈተን። ከምታ ናብ ማሕረዲ ትኽብከብ ገንሸል፣ ከምታ ኣብ ቅድሚ መቐዝታ ስቕ እትብል በጊዕ ኣፉ ኣይከፈተን።" መን? ኢየሱስ። ንመስዋእትነት ክኸይድ ከሎ ማለት እዩ። ኩልና መጽሓፍ ቅዱስ ከም ነንብብ ርግጸኛ እየ። ኢየሱስ ክርስቶስ ናብ ጎልጎታ ኸይድ ከሎ ኣፉ ኣይከፈተን። ተገሪፉ፣ ተሳቒዩ፣ ተሸንኪሩ፣ ከምታ ትኽብከብ በጊዕ ተኸብኪቡ ይኸይዱ። ብዛዕባ ናይ ዓለም ሓጢኣት ከወግድ ዝተገለጸ ክርስቶስ እዩ። እግዚኣብሔር ይመስገን። ብጀክኡ ሕድገት ሓጢኣት ክርከብ ወይ ጽድቂ ክረክብ ወዲ ሰብ ኣይክእልን እዩ። እንደገና ቀጺሉ ቀዳማይ ዮሃንስ ቁጽሪ 2 ምዕራፍ 2፣ ንሱ ድማ ብናይ ሓጢኣትና መተዓረቂ እዩ፣ ብናይ ሓጢኣት ኩላ ዓለም ድማ እዩ እምበር ብናይ ሓጢኣትና ጥራይ ኣይኮነን። ንሱ መን እዩ? ክርስቶስ እዩ። ክርስቶስ ንሱ ድማ ብናይ ሓጢኣትና መተዓረቂ እዩ፣ ብናይ ሓጢኣት ኩሉ ዓለም ድማ እዩ እምበር ብናይ ሓጢኣትና ጥራይ ኣይኮነን። ንዓለም ኩሉ መተዓረቂ ኢሉ ክኸውን ኢየሱስ ክርስቶስ እግዚኣብሔር ዝመደቦ መገዲ እዩ። ስለዚ ዓለም ክብል ከለኹ እዛ ፕላኔት ኣይኮነትን፣ ንሰባት እዩ ዓለም ዝብል ዘለኹ። ንደቂ ሰባት ኢየሱስ ክርስቶስ ሞይቱ። ንዘርኢ ኣዳም ዘበለ ኩሉ እዩ ኢየሱስ ክርስቶስ ኣብ መስቀል ተሸንኪሩ። ስለዚ ብክርስቶስ ኢየሱስ ገይሮም ናብ ኣምላኽ ናብ ዝመጹ ኩላቶም እግዚኣብሔር ኢዱ ዘርጊሑ ክቕበሎም እዩ። ሓጢኣት ከቢድ ነገር እዩ። ንጎይታና ንኢየሱስ ክርስቶስ ካብ ሰማየ ሰማያት ክወርድ፣ መንፈስ ቅዱስ ካብ ድንግል ማርያም ተጸኒሱ ክውለድ ዝገበሮ ናይ ደቂ ሰባት ሓጢኣት እዩ። ሓጢኣት ኣብ ቅድሚ ኣምላኽን ኣብ ቅድሚ ሰብን ዓቢ ፍልልይ ዝፈጠረ ነገር እዩ። ሓጢኣት ናይ ክርስቶስ ህይወት ዝሓተተ እዩ። ስለዚ ደቂ ሰባት ካብ ሓጢኣት ክድሕኑሉ ዝኽእሉ መገዲ ሓደ ጥራይ እዩ። እሱም ኢየሱስ ክርስቶስ እዩ። ብኢየሱስ ክርስቶስ ዝኣመነ ጥራይ እዩ ጽድቂ ኣምላኽ ዝለብስ። ብኢየሱስ ክርስቶስ ዝኣመነ ጥራይ እዩ ጸጋ ኣምላኽ ዝለብስ። ብዘይ ክርስቶስ ጸጋ ኣምላኽ፣ ብዘይ ክርስቶስ ሰማያዊ መንፈስ፣ ብዘይ ክርስቶስ ጽድቂ ኣምላኽ ሰብ፣ ወዲ ሰብ ክረክብ ኣይክእልን እዩ ብኻልእ መገዲ። ኢየሱስ ክርስቶስ ባዕሉ ክዛረብ ከሎ ኣብ ዮሃንስ ወንጌል 14፣ "ኣነ ሓቅን መገድን ህይወትን እየ። እታ መገዲ፣ እታ ህይወት ትርከብ ብክርስቶስ እያ። እቲ ሰማያዊ ህይወት፣ እቲ ዘዌ ህይወት ብክርስቶስ ጥራይ እዩ ዝርከብ። ስለዚ እዚ ሰማያዊ ህይወት፣ እዚ ዘዌ ዝኾነ ህይወት ብክርስቶስ ኢየሱስ ብምእማን ኣብ ህይወትና ክሓድር ይኽእል እዩ። ስለዚ ብክርስቶስ እመኑ። መድሕን ኢየሱስ ክርስቶስ ጥራይ እዩ። ሰብ ናይ ምድሓን መገዲ ናይ ባዕሉ ምህዞ ኣለዎ። ብዝተፈላለየ መገድታት ጽድቂ ኣምላኽ ይደሊ እዩ። ጽድቂ ኣምላኽ ግን ኢየሱስ ክርስቶስ ተገሊጹ እዩ። ጽድቂ ኣምላኽ ብክርስቶስ ኢየሱስ ተገሊጹ እዩ። ሓጢኣተኛ ዘብኡ ሰብ ብክርስቶስ ኢየሱስ ተኣሚኑ ናይ ዘለኣለም ህይወት ክረክብ እዩ። እዚ ህይወት ድማ ዘይበርስ ህይወት እዩ። እዚ ህይወት እዚ ዘይፈርስ ህይወት እዩ። እዚ ህይወት ዘለኣለማውን ፍጹምን ዝኾነ ህይወት እዩ። እግዚኣብሔር ንደቂ ሰባት ዘዳለዎ ዓቢ በረኸት እዩ። ክብሪ ንኣምላኽ ይኹን። ንደቂ ሰባት ዘዳለዎ እዚ ህይወት ሓላፊ ህይወት እዩ፣ ተሳጋሪ ህይወት እዩ። ካብ ሞት ንደሓር ብዘሎ ህይወት ንነብረሉ ምስ ኣምላኽ ዘለኣለማዊ ተስፋን ክብርን ዝመልአ ህይወት እዩ። ክብሪ ንኣምላኽ ይኹን። ስለዚ እዚ ህይወት እዚ ብክርስቶስ ኢና ንረኽቦ። እዚ ህይወት እዚ ብክርስቶስ ጥራይ እዩ ዝርከብ፣ ብኻልእ ኣይርከብን እዩ። እምነት ካብ ምስማዕ እዩ። ምስማዕ ድማ ብቃል ክርስቶስ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ሕጂ እውን ህያው እዩ። ሃይማኖታዊ ስርዓት ዘድሕን ተዝኸውን ነይሩ፣ ኢየሱስ ክርስቶስ እቶም ጸሓፍትን ፈሪሳውያንን እታ ቀድም ኣቢለ ዘንበብክዎ ክፍሊ ኣይምተዛረቦምን ነይሩ። ሕድገት ሓጢኣት ክህብ ከም ዝመጸ ነቶም ብሃይማኖት ስርዓት ይነብሩ ንዝነበሩ መራሕቲ መማህራን እዩ ተዛሪብዎም። ዝተፈላለየ ሃይማኖት ክህልወና ይኽእል እዩ። ዝተፈላለየ ሃይማኖታዊ ትምህርቲ ክህልወና ይኽእል እዩ። ግን እቲ ሃይማኖታዊ ትምህርቲ ብዘይ ክርስቶስ ትርጉም የብሉን። እቲ ናይ ህይወት ትርጉም ዘለዎ ክርስቶስ እዩ። እቲ ዘለኣለማውን ክብርን ዝተመልአ ህይወት ካብኡ ጥራይ እዩ። እግዚኣብሔር ይመስገን። ስለዚ ሓደ ነገር ክነግረኩም ይደሊ እየ። እቲ ናይ ህይወት መገዲ ክርስቶስ ኢየሱስ ጥራይ እዩ። እቲ ዘድሕን እሱ ጥራይ እዩ። ሃይማኖታዊ ስርዓት ኣየድሕነናን እዩ። መጽሓፍ ቅዱስ ክነግረና ከሎ፣ እቲ ሓጢኣት ዓለም ዘርሕቕ ገንሸል ኢየሱስ ክርስቶስ ጥራይ ከም ዝኾነ እዩ። ንዚ ብእምነት ክንቅበሎ ኣለና። ንዚ ብእምነት ኣብ ህይወትና ክነእትዎ ኣለና። እዚ ኣብ ቤትና ክነእትዎ ኣለና። ኣብ ከባቢና ክንነግሮ ኣለና። መድሕን እሱ ጥራይ እዩ። ካልእ መድሕን የለን። ክብሪ ንኣምላኽ ይኹን። እንደገና ሮሜ 3:25፣ ንዑ ኸዓ ብትዕግስቲ ኣምላኽ እተገበረ ሓጢኣት፣ ንሱ ኸዓ ነቲ ቅድም ብትዕግስቲ ኣምላኽ እተገበረ ሓጢኣት ይሕለፍ ስለ ዝሓደጎ፣ ኣምላኽ ጽድቁ ምእንቲ ኸርኢ ብእምነት ብደሙ መተዓረቒ ገይሩ ኣቖሞ። ሮሜ 3:25። ብደሙ ኣምላኽ፣ እቲ ዘለዓለማውን ጻድቕን ዝኾነ ኣምላኽ፣ ንክርስቶስ ኢየሱስ ብደሙ መተዓረቒ ገይሩ ደው ኣቢልዎ። እግዚኣብሔር ይመስገን። ስለዚ ሰብ ዘብኡ ምስ ኣምላኽ ክዕረቕ ተኾይኑ፣ ብክርስቶስ ኢየሱስ ጥራይ እዩ ክዕረቕ ዝኽእል። ካልእ መተዓረቒ የለን። እታ መገዲ እሳ ጥራይ እያ። ብክርስቶስ ንዝመጹ እግዚኣብሔር ኣቦ ኢዱ ዘርጊሑ ክቕበሎም እዩ። እታ መገዲ እሳ ጥራይ እያ። ካልእ መገዲ የለን። ቀጺሉ ከምዚ ይብል፣ ብክርስቶስ መስዋዕትነት ሕድገት ሓጢኣት ረኺብና፣ መንፈስ ቅዱስ ሓይሊ ሓጢኣትና ኣበሳና ተወጊዱ እዩ። እዚ ንመን እዩ? ንቶም ዝኣመኑ እዩ። ብክርስቶስ ኢየሱስ ዝኣመነ፣ ካብ ልቡ ንዝተቐበሎ፣ እቲ ዝተናስሐ ሕድገት ሓጢኣት ክረክብ እዩ። ኣበስኡ ድማ ክሕደገሉ እዩ። እዚ ንዝኣመኑ ሰባት እዚ እዩ ተዋሂብዎም። ክብሪ ንኣምላኽ ይኹን። ቀዳማይ ጴጥሮስ ምዕራፍ 1 ቁጽሪ 2፣ ከምቲ ናይ ቀደም ፍልጠት እግዚኣብሔር ኣቦና ብቅድስና መንፈስ ንምእዛዝን ብደም የሱስ ክርስቶስ ንምንጻግን ጸጋን ሰላምን ኣባኻትኩም ይብዛሕ። ብምንጻግ ደም የሱስ ክርስቶስ ጸጋን ሰላምን ኣባኻትኩም እንታይ ይበል? ይብዛሕ። ስለዚ ኢየሱስ ክርስቶስ ብምእማንና፣ ብክርስቶስ ኢየሱስ ብምእማንና፣ ብምንጻግና ጸጋን ሰላምን ኣብ ህይወትና ይበዝሕ ማለት እዩ። ጸጋን ሰላምን ዝርከብ ብመን እዩ? ብክርስቶስ ኢየሱስ ጥራይ እዩ። እቲ ማእለያ ዘይብሉ ሰላም፣ እቲ ማእለያ ዘይብሉ ጸጋ ብክርስቶስ ኢየሱስ እዩ ዝርከብ። ብኻልእ መገዲ እቲ ሰማያዊ ጸጋ፣ እቲ ሰማያዊ ሓይሊ፣ እቲ ሰማያዊ ክብሪ፣ እቲ ሰማያዊ ተስፋ ኣይርከብን እዩ። እታ መገዲ ሓንቲ እያ። እሱ እውን ብክርስቶስ ምእማን ጥራይ እዩ። ዝኾነ ይኹን ኣተሓሳስባን ዝኾነ ይኹን ኣመለኻኽታታት ክህልወና ይኽእል እዩ። ግን እሱ ኣብ ቅድሚ ኣምላኽ ቦታ የብሉን። ቦታ ዘለዎ ብክርስቶስ ኢየሱስ ኣሚንካ ናብ መንግስቲ ኣምላኽ ምጽንባር ጥራይ እዩ። ዕብራውያን 10:10 ከምዚ ይብል፣ "በዚ ፈቓድ እዚ ሓንሳእን ንሓዋሩን ዝኣክል እተሰውአ መስዋእቲ ስጋ የሱስ ክርስቶስ ተቐዲስና ኣሎና።" ንምንታይ? ንሓንሳብን ንሓዋሩ። ብክርስቶስ ኢየሱስ ስጋ ንሓንሳብን ንሓዋሩን ተቐዲስና ኢና። በዘየዳግም ማለት እዩ። ብክርስቶስ ኢየሱስ ንዝኣመኑ፣ ውልድነት ኣምላክ ዝተቐበሉ ሙሉኦም፣ እዚ ንዓታቶም እዩ። እዚ ተስፋን እዚ ክብርን ድማ ዘይተቐበሉ፣ ብክርስቶስ ዘይኣምኑ፣ ክርስቶስ ተኣሚኖም፣ እዚ ጸጋን ተስፋን ድማ ንዓታቶም እዩ። እግዚኣብሔር ይመስገን። ዕብራውያን 10 ካብ 14 ክሳብ 17፣ ክርስቶስ ግና ነቶም ዝቕደሱ ብሓንቲ መስዋእቲ ንሓዋሩ ፍጹም ፈጸሞ እሞ፣ ንሱ ንሓዋሩ እትኸውን ሓንቲ መስዋእቲ ስለ ሓጢኣት ምስ ኣቕረበ፣ እቶም ጸላእቱ መርገጺ እግሩ ክሳዕ ዝኾኑ እናተጸበየ ኣብ የማን ኣምላኽ ተቐመጠ። የሱስ ክርስቶስ ንሓንሳብን ንሓዋሩን መስዋእቲ ኣቕሪቡ ኣብ የማን ኣቦኡ ኣሎ። ስለዚ በዚ መስዋእቲ እዚ፣ በዚ ዝተኸፈለ ዋጋ እዚ ኣሚንና ናብ ክርስቶስ ተኣቲና እግዚኣብሔር ክቕበለና ድሉው እዩ። እግዚኣብሔር ክቕበለና ድሉው እዩ። ንምንታይ? ንሓንሳብን ንሓዋሩን ፈጺምዎ እዩ። ዝተፈጸመ ተግባር እዩ። የሱስ ክርስቶስ ቅድሚ 2000 ዓመት ፈጺምዎ እዩ። ዝተፈጸመ ነገር እዩ። እዚ ዝተፈጸመ ሰማያዊ ዘለዓለማዊ በረኸት ብእምነት ኢና ንኣትዎ። የሱስ ክርስቶስ ጎይታ ከም ዝኾነ ብልብና ኣሚንና፣ እግዚኣብሔር ኣቦ ካብ ሙታን ከም ዘተስኦ ብኣፍና መስኪርና፣ ናብቲ ዘለዓለማዊን ክቡር ዝኾነ ህይወት ክንጽንበር ንኽእል ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። ብጣዕሚ ዘሐጉስ ዜና እዩ። ዘሐጉስ ዜና እዩ። ኩሉ ነገር ተኸፊሉልኩም እዩ። እትኸፍልዎ ነገር የለን። እስኻትኩም ጥራይ ብእምነት ተቐቢልኩም ውሰድዎ ዓይነት ነገር እዩ። ሓደ ግዜ ሓደ ኣብቲ ቀዳማይ ክፍለ ዘመን ዝነበረ ሓደ ናይ ወንጌል ሰባኺ እንታይ ኢሉ፣ ኣብ ኢንግላንድ ሓንቲ ኣገልጋሊት፣ ናይ ሃፋትም ኣገልጋሊት ዝነበረት ሰበይቲ እያ። ነቶም ጎይተታ ብግቡእ ተገልግሎም ነይራ። ተገልግሎም ነይራ። ካብዚ መሳፍንቲ ዘሪኦም ነይሮም። ኣብቲ ቤተ ክርስቲያን እያ ትመጽእ። ኣብቲ ቤተ ክርስቲያን እዩ ትካፈል። ኣብቲ ቤተ ክርስቲያንም እቲ ትግበር ገባቢራ ሰራሪሓ እያ ትኸይድ። ዘገርመኩም ነገር ግን እቶም ዘስርሕዋ ዝነበሩ ሰባት ካብ ዓለም ይሓልፉ ማለት እዩ። ካብዚ ዓለም ክሓልፉ ከለዉ እቶም ሰባት ዓብዪ ባጀላ ዝመስል ዝተፈረሞ ይህብዋ፣ ሰርቲፊኬት ዝመስል። እቲ ሰርቲፊኬት እሳ እንታይ ትገብር? ኣብ ቤትሮ ጌራ ትሰቕሎ ኣብ ገዛ። ደሓር ትመላለስ፣ ክንደይ ዓመት እዩ ትመላለስ ኣብ ቸርቺ፣ ደሓር ትሓምም። ምስ ሓመመት እቲ ፓስተር ክጥይቓ ይኸይድ ገዛ። ምስ ከደ ተራእዮ፣ እቲ ወረቐት ተተመልከቶ ናይ ሚልዮን ፓውንድታት ውርሻ እዩ። እዚ ነገር እንታይ እዩ ኢሉ ሓቲትዋ። እዚ ነዊሕ ዘበን ስለ ዘገልገልኩ ዝተዋሃበኒ ናይ ምስክርነት ወረቐት እዩ። ኣይተንብቦን እያ፣ ምንባብ ኣይትኽእልን። ብጣዕሚ ሓዚኑ። እዚ እኮ ውርሻ እኮ እዩ ተዋሂቡኪ። እዚ ናትኪ ውርሻ እዩ። ኦሮማይ ሕጂ መሲዩ። ስለዚ ኣነ ዋላ ሓደ ክገብሮ ኣይክእልን እየ። ንቤተ ክርስቲያንካ ትጥቀመሉ ኢላቶ። እንታይ ክብለኩም ደልየ፣ ዘይምፍላጥ ከቢድ እዩ። ነግረኩም ዘለና ብዛዕባ ክርስቶስ ኢየሱስ፣ እቲ ዝጠዓምናዮ፣ እቲ ዘስተማቐርናዮ ህይወት እዩ። መጽሓፍ ቅዱስ ተዘንቢብኩሞ፣ መጽሓፍ ቅዱስ ተዘገላቢጥኩሞ፣ ትርኣስ ጌርኩም ተደቂስኩምሉ፣ እቲ ህይወት እንታይ ከም ዝኾነ ኣይትፈልጥዎን ኢኹም። ወንጌል ንሰብከልኩም ዘለና እቲ ናይ ምስራች፣ እቲ ብስራት ወንጌል ዘለዓለማዊ ህይወት ዝመልኦ እዩ። ብክርስቶስ ኢየሱስ ዝወረስናዮ ህይወት ኣሎ። እግዚኣብሔር ዘውረሰና ህይወት ኣሎ። ንዑ ኢና ንነግረኩም ዘለና። እወ፣ መጽሓፍ ቅዱስኩም ኣንብብዎ። ናይ ወንጌል መጽሓፍ ተንብብዎ፣ መልእኽተታት ኣንብብዎ። ኢየሱስ ክርስቶስ ትማልን ሎምን ንዘለዓለም ህያው እዩ። ጎይታ ኢየሱስ ክርስቶስ ሎሚ ቀትሪ ከሎ፣ ከይጸልመተ ከሎ ይዕድመኩም ኣሎ። እዚ ዕድመ እዚ ዘለዓለማዊ ህይወት ዝኸውን ዕድመ እዩ። ንዚ ዕድመ እዚ ተቐቢሉ ዝመጽእ ሰብ ንዘለዓለም ምስ ኣምላኽ ክነብር እዩ። ዘይጠፍእ ዘለዓለማዊ ክብርን ህይወትን ክወርስ እዩ። እግዚኣብሔር ግን ብወዱ ብክርስቶስ ኢየሱስ ንዘዳለዎ ንዘለዓለማዊ ህይወትን መገድን ዝገፍዖ ሰብ ግን መወዳእቱ ኣይጽብቕን እዩ። ሓንቲ መዓልቲ ኣላ፣ መወዳእታ ኣላ። እታ መወዳእታ መዓልቲ ኣላ፣ ክርስቶስ ዝግለጸላ፣ ህያዋንን ሙታንን ዝትንስኡላ ሓንቲ መዓልቲ ኣላ። ስለዚ ክርስቶስ ኣብ ህይወትኩም ኣእትዎ። ንዓኻ እዩ ክርስቶስ ኣብ መስቀል ተሰቒሉ። ንዓኺ እዩ ክርስቶስ ኣብ መስቀል ተሰቒሉ። ንዓኻትኩም እዩ፣ ንዓና እዩ ደም ኣፍሲሱ። ስለዚ ኢየሱስ ክርስቶስ ትማልን ሎምን ንዘለዓለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለዓለም ህያው እዩ። ስለዚ ጽድቂ ዝርከብ ብእምነት እዩ። ጽድቂ ዝርከብ ብክርስቶስ ብምእማን እዩ። ብክርስቶስ ተኣሚንካ ሕድገት ሓጢኣት ክትቅበል ኢኻ። ብክርስቶስ ተኣሚንኪ ሕድገት ሓጢኣት ክትቅበሊ ኢኺ። ናብቲ ጸጋ ዙፋን ብእምነት ቀሪብካ ኣብ ቅድሚኡ ናይ ልብኻ ኣፍስሰሉ፣ ንገሮ፣ ንገርዮ። ኢየሱስ ክርስቶስ ክቕበለኪ እዩ። ክብሪ ንኣምላኽ ይኹን። ደሙ ንዘለዓለም ህያው እዩ። ሕጂ እውን ህያው ደም እዩ። ክብሪ ንኣምላኽ ይኹን። ዕብራውያን 9:14 ከምዚ ይብል፣ ደም ክርስቶስ ብናይ ዘለዓለም መንፈስ ገይሩ ርእሱ ብዘይ ጸያፍ ንኣምላኽ ዘቕረበ፣ ግን ንስኻትኩም ንህያው ኣምላኽ ክተገልግሉ ክንደይ ኣዝዩ ሕልናኹም ካብ ምዉት ግብሪ ዘየንጽሆ። ኢየሱስ ክርስቶስ ሕልና የንጽህ እዩ። ኢየሱስ ክርስቶስ ኣብ ልብኹም ሕርኽርኽ ዝብለኩም ነገር ተሃልዩ ከንጽሃኩም እዩ። ናይ ውሽጢ ዕረፍትን ሰላምን ክህበኩም እዩ። ክብሪ ንኣምላኽ ይኹን። ብናይ ክርስቶስ መስዋዕትነት ዝረኸብናዮ ብዙሕ ነገራት ኣሎ። ቀዳማይ ጴጥሮስ ምዕራፍ 2 ቁጽሪ 9፣ ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃኑ ዝጸዋዓኩም ምእንቲ ክትነግሩ ሕሩይ ወለዶ፣ ናይ መንግስቲ ካህናት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። እግዚኣብሔር ይመስገን። ቅዱሳን ንዚ እዮም ተጸዊዖም። ጻውዒትና እዚ እዩ። ክብሪ ንኣምላኽ ይኹን። እቲ ብዛዕባ ክርስቶስ ንዛረበሉ ምኽንያት ብደም ተዓዲግና ኢና። ዓዲጉና እዩ፣ ተሻይጡና እዩ። ክርስቶስ ኢየሱስ ናይ ንጉስ ካህናት ተሰሚና ኢና። ቅዱስ ህዝቢ ተባሂልና ኢና። ናይ ንጉስ ካህናት ተባሂልና ኢና። ስለዚ ካህናተ ሰማይ ኣብ ምድሪ ኮይንና ብዛዕባ ክርስቶስ እቲ ሊቀ ካህንን ሃዋርያን ጀማርን ፈጻምን እምነትና ዝኾነ ብዛዕባ ክርስቶስ ንዕድም ኣለና፣ ንጽዋዕ ኣለና፣ ንዑ ናብ ክርስቶስ ንብል ኣለና። ክብሪ ንኣምላኽ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሃሌሉያ! ትማልን ሎምን ንዘለኣለም ህያው እዩ። ስለዚ እዚ ክህነት ኣለና። እቲ ዝጠዓምናዮ፣ እቲ ዝረኸብናዮ ህይወት፣ እቲ ዝረኸብናዮ ሰላም፣ እቲ ዝረኸብናዮ ሓጎስ ብክርስቶስ ኢየሱስ ንዕኡ እንደገና ንዛረቦ ኣለና። ክብሪ ንኣምላኽ ይኹን። ራእይ ምዕራፍ 1 ቁጽሪ 6 ከምዚ ይብል፣ ነቲ ዘፍቅረና ዘሎ ካብ ሓጢኣትና እውን ብደሙ ዝሓጸበና እግዚኣብሔር ኣቦኡ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘለኣለም ንዕኡ ይኹኖ። ኣሜን። ክብሪ ንኣምላኽ ይኹን። ዘገርም ክብሪ እዩ። እዚ ኩሉ ብምንታይ እዩ? ብእምነት፣ ልባዊ ካብ ዝኾነ እምነት ዝተረኸበ እዩ። ሰራሕናዮ ነገር የለን። ዓቐብ ኣይወፃናን፣ ቁልቁል ኣይወረድናን፣ ሽንጥሮን ጎቦን ኣይከድናን። ክርስቶስ ኢየሱስ ብእምነት ዝተቐበልናዮ፣ ስለ ዝተቐበልናዮ ዝተረኸበ ህይወት እዩ። ክብሪ ንጎይታ ይኹን። ኢየሱስ ክርስቶስ ትማሊ ሎምን ንዘለኣለም ክቡር እዩ። እንደገና ዝረኸብናዮ ዘሐጉስ በረኸታት ኣሎ። ተጻራርነት ናይ ሰይጣን ብክርስቶስ መስዋዕትነት ትንሳኤ ፈሺሉ እዩ። ሮሜ 8 ካብ 33 34፣ "ንቶም ሕሩያት ኣምላኽሲ ዝኸሶም መን እዩ? ኣምላኽ እዩ እቲ ዘጽድቕ። እቲ ዝኹንን መን እዩ? ክርስቶስ ኢየሱስ እቲ ዝሞተ፣ እረ ካብ ሙታት ዝተንስአ፣ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ እዩ።" ክብሪ ንኣምላኽ ይኹን። ራእይ 12 10 ክሳብ 11፣ ኣብ ሰማይ ከኣ ዓው ዝበለ ድምፂ፣ "እቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ኸሳሲ ኣሕዋትና ተደርቢዩ እሞ፣ ሕጂ ምድሓን ስልጣንን መንግስትን ናይ ኣምላኽና ሓይሊ ምልኪ ኸኣ ናይቲ ቅቡእ እዩ" ክብል ከሎ ሰማዕኹ። ሳላ ደም እቲ ገንሸል፣ ሳላ እቲ ቃል ምስክሮም ድማ ሰዓርዎ። ንህይወቶም እውን ክሳዕ ሞት ኣየፍቅርዋን። የሱስ ክርስቶስ ጎይታ እዩ። የሱስ ክርስቶስ ትንሳኤን ህይወትን እዩ። ትንሳኤን ህይወትን ዝኾነ ጎይታ ካብ ዘለኣለም ንዘለኣለም ክቡር እዩ። የሱስ ክርስቶስ ንዓና ንኣመንቲ ዝሃበና ህይወት ዘገርምን ዘደንቕን ህይወትን ሂቡና ኣሎ። እግዚኣብሔር ኣምላኽ ብክርስቶስ ኢየሱስ ስለ ዝሃበና ህይወት ስሙ ይኽበር። ካብ ዘለኣለም ንዘለኣለም ስሙ ይኽበር። እዛ ህይወት እዚኣ ብእምነት እያ ትርከብ። ሮሜ 10:17፣ እምነት ካብ ምስማዕ እዩ፣ ምስማዕ ድማ ካብ ቃል ክርስቶስ እዩ። ብቃል ክርስቶስ እምነት ህይወት ክንቅበል ንኽእል ኢና። ክብሪ ንኣምላኽ ይኹን። እዚ ዝነግረኩም ዘለኹ ቃል ናይ ህይወት ቃል እዩ። እዚ ዝነግረኩም ዘለኹ ቃል ናተይ ቃል ኣይኮነን፣ ናይ ሰብ ቃል ኣይኮነን፣ መለኮታዊ ቃል እዩ። እዚ መለኮታዊ ቃል ህይወት ዝህብ ቃል እዩ። ቃሉ መንፈስ እዩ፣ ድማ ህይወት እዩ። ከምኡ እዩ ዝዛረብ ቃል ኣምላኽ። እቲ ህይወት ዝህብ ቃል፣ እቲ ዘንጽህ ቃል፣ እቲ ዝቕድስ ቃል ኣብ ህይወትኩም ኣእትዎ፣ ኣስተማቕርዎ፣ ኣብ ልብኹም ኣእትዎ። ዕረፍቲ ክህበኩም እዩ፣ ሰላም ክህበኩም እዩ፣ ሓጎስ ክህበኩም እዩ። ትንሳኤን ህይወትን ዝኾነ ጎይታ ክርስቶስ ኢየሱስ ይዕድመኩም ኣሎ ብቓሉ ገይሩ። እዚ ቃል እዚ ናትና ቃል ኣይኮነን፣ ናይ ሰብ ቃል ኣይኮነን፣ ናይ ኣምላኽ ቃል እዩ። እዚ ቃል እዚ ሎም ምሸት ይነግረኩም ኣለኹ። ኣብ ህይወትኩም ወስኑ። ዘይወሰንኩም ሰባት ኣብ ህይወትኩም ወስኑ። ናይ ምድሓን ምሸት እዛ ምሸት እዚኣ እያ። ህይወት ክህበኩም ክርስቶስ ኣሎ። ሕጂ እውን ናይ ንስሓ ጸሎት ጸልዩ። እወ፣ ናይ ንስሓ ጸሎት ብሓንሳብ ክንጽሊ ኢና። ኣብ ዘለኹም ቦታ ኮይንኩም ኢየሱስ ክርስቶስ ኣብኡ ክትንክፈኩም ዝኽእል ጎይታ እዩ። ኢየሱስ ክርስቶስ ናይ ዘለኣለም ህይወት ጎይታ ኢኻ። ኣብ ህይወተይ እተው፣ ዘመነይ ተቆጻጸሩ፣ በደለይ ሓጢኣተይ ኩሉ ሕደገለይ፣ ናይ ዘለኣለምን ህይወትን ተስፋን ኣብ ህይወተይ ኣፍስስ። ክስዕበካ እየ፣ ናይ ህይወተይ ንጉስ ገብረካ እየ፣ ከም ተፍቅረኒ ይፈልጥ እየ፣ ስለ ዝተቐበልካኒ የመስግነካ እየ። ኢየሱስ ክርስቶስ ተመስገን በልዎ። እዚኣ ኢና ጌርና፣ ዝገበርናዮ ነገር የለን። ክብሪ ንኣምላኽ ይኹን። ዝተፈላለየ መንፈሳዊ ሕቶ ዘለኩም፣ ብዚ ሚድያ ትከታተሉ ሰባት ተሃሊኹም፣ ናይ ፓስተር ቴሌፎን ወይ ብናይ ቤተ ክርስቲያን ኣድራሻ ክትረኽብዎ ትኽእሉ ኢኹም። ዘለኩም መንፈሳዊ ሕቶ ሒዝኩም ምምጻእ ትኽእሉ ኢኹም። መልሲ ኣለዎ መጽሓፍ ቅዱስ። መልሲ ኣለዎ፣ ናይ ህይወት መልሲ ኣለዎ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ብዛዕባ ቅዱሳን ክንጽሊ ኢና ሕጂ። እግዚኣብሔር ኣምላኽ ነመስግነካ ኣለና። ቅዱስ እግዚኣብሔር ስምካ ይኽበር። እቲ ዘለዓለማውን ሓያልን ዝኾነ ክቡር ስምካ ኣብ ማእኸልና ብህያውነት ስለ ዘሎ ነመስግነካ ኣለና። እቲ ህያውን መስለጥን ዝኾነ ቃልካ ቅዱስ እግዚኣብሔር ብደምካ ዝሓረኻና፣ ደቅኻ ዝገበርካና፣ ብመንፈስ ቅዱስ ዝሓተምካና፣ ንዘለዓለም ክብርን ተስፋን ቅዱስ እግዚኣብሔር ዝጸዋዕካና እስኻ ኢኻ እሞ ክበር ተመስገን ንብለካ ኣለና። ቅዱስ እግዚኣብሔር ኣምላኽ፣ ቅዱሳን ኣሕዋትናን ኣሓትናን ኣቦታትናን ኣዴታትናን ኣብ ዝተፈላለየ ቦታ ዘለዉ ቅዱስ እግዚኣብሔር ጸጋን መንፈስካን ኣብ ህይወቶም ብምልኣት ክመላለስ ንጽሊ ኣለና። ቅዱስ እግዚኣብሔር ኣብ ዘለዎ ቦታ እቲ ናትካ ሓልዮት፣ እቲ ናትካ ጸጋ፣ እቲ ናትካ በረኸት፣ እቲ ናትካ መንፈስ ቅዱስ እግዚኣብሔር ገዞም ቤቶም ክመልእ ንጽሊ ኣለና። ቅዱስ እግዚኣብሔር መናእሰያትና ቅዱስ እግዚኣብሔር ንዓኻ ሓሊፍና ንህብ ኣለና። ህፃውንትና ቅዱስ እግዚኣብሔር ደቅና ንዓኻ ንህብ ኣለና። ቅዱስ እግዚኣብሔር ኣምላኽ ናይ ጸጋ ኩሉ ኣምላኽ ንስኻ ኢኻ እሞ ቅዱስ እግዚኣብሔር ኣብ ኩሉ ቦታ ብሓንሳብ ትርከብ ንስኻ ጥራይ ኢኻ። ቅዱስ እግዚኣብሔር ወሰን ዘይብልካ እስኻ ጥራይ ኢኻ። ቅዱስ እግዚኣብሔር ወሰን ዘይብሉ ፍቕርኻ፣ ወሰን ዘይብሉ ሓልዮትካ፣ ወሰን ዘይብሉ ጸጋኻ ኣብ ህይወቶም ክፈስስ ንጽሊ ኣለና። ቅዱስ እግዚኣብሔር ኣምላኽ ኣብ ማሕበር መድኃኔ ዓለም ቅዱስ እግዚኣብሔር ብዝተፈላለየ መገዲ ዘገልግሉ ኣገልገልቲ ቅዱስ እግዚኣብሔር ኣምላኽ ጸጋኻን ክብርኻን ኣብ ህይወቶም ክኸውን ቅዱስ እግዚኣብሔር ጎይታ መንፈስ ቅዱስ ህይወቶምን መንፈሶምን ነፍሶምን ቅዱስ እግዚኣብሔር ብጸጋኻን ብኽብርኻን ክትመልእ ንጽሊ ኣለና። ቅዱስ እግዚኣብሔር ኣምላኽ ኣገልግሎቶም ህይወቶም ኩሉ ክትባርኽ ቅዱስ እግዚኣብሔር ኣምላኽ ንጽሊ ኣለና። መነባብሮኦም ኩሉ ዝተባረኸ ክኸውን ቅዱስ እግዚኣብሔር ምውፃእ ምእታዎም ኩሉ ዝተባረኸ ክኸውን ቅዱስ እግዚኣብሔር ስድሮኦም ኩሉ ዝተባረኸ ክኸውን ቅዱስ እግዚኣብሔር እቲ ናትካ ሓልዮት እቲ ናትካ ሓለዋ ኣብ ህይወቶም መሊኡ ክፈስስ ንጽሊ ኣለና። ቅዱስ እግዚኣብሔር ኣምላኽ ሓይሊ ጸልማት ዘበለ ምኽሪ ኣጋንንቲ ምኽሪ ዲያብሎስ ብዝተፈላለየ መገዲ ዝፈታተን ምኽሪ ኣጋንንቲ ዝተበተነ ይኹን። በጌታ በኢየሱስ ክርስቶስ ስም ምኽሪ ዲያብሎስ ይውደቕ፣ ምኽሪ ኣጋንንቲ ይበተን፣ ምኽሪ ዲያብሎስ ይበተን። ቅዱስ እግዚኣብሔር ኣምላኽ ሓይሊ ጸላኢ ምኽሪ ኣጋንንቲ ሕማም ፌራ ዘበለ ኩሉ ዝተኸልከለ ይኹን። ቅዱስ እግዚኣብሔር ኣምላኽ ቅዱስ እግዚኣብሔር ካብቲ ደምካ ዝተለዓለ ካብቲ ሓያል ደምካ ዝተለዓለ ቅዱስ እግዚኣብሔር ካብቲ ህያውን ዘለዓለማውን ዝኾነ መንፈስካ ዝተለዓለ ቅዱስ እግዚኣብሔር በኩር እቲ በኹሪ ወድኻ ቅዱስ እግዚኣብሔር ኢየሱስ ክርስቶስ ዘፍሰሶ ደም እቲ ክቡር ደም ቅዱስ እግዚኣብሔር መንፈስ ቅዱስ ኣብ ህዝብኻ ስለ ዘሎ ነመስግነካ ኣለና። ቅዱስ እግዚኣብሔር ካብቲ ደም ቅዱስ እግዚኣብሔር ካብቲ ገንሸል ደም ዝተለዓለ ቅዱስ እግዚኣብሔር ህዝብኻ ስለ ዝተሓለወ ካብ ሕማም ካብ ፌራ ቅዱስ እግዚኣብሔር ካብ ዝተፈላለየ ስግኣት ካብ ተስፋ ምቑራጽ መንፈስ ብኢየሱስ ክርስቶስ ስም ቅዱስ እግዚኣብሔር ህዝብኻ ልቡን መንፈሱን ሕልኑን ስለ ትህሉ ነመስግነካ ኣለና። እቲ ናትካ ሓለዋ፣ እቲ ናትካ ጸጋ፣ እቲ ናትካ ቅዱስ እግዚኣብሔር ክብሪ ኣብ ህይወቶም ስለ ዝኸውን ነመስግነካ ኣለና። ቅዱስ እግዚኣብሔር ብጎይታ ብኢየሱስ ክርስቶስ ስም ንጽሊ ኣለና። ብዝተፈላለየ መገዲ ቅዱስ እግዚኣብሔር ዝሓመሙ ሕሙማት ቅዱስ እግዚኣብሔር ኣብ ገዝኦም ዘለዉ ምስ ዘሎ ድማ ግዝያዊ ሕማም ቅዱስ እግዚኣብሔር ዝተተሓዘ ዝሓመሙ ሰባት እቲ ናትካ ጸጋ፣ እቲ ናትካ መንፈስ ቅዱስ እግዚኣብሔር ኣብ ገዝኦም ክኣቱ ንጽሊ ኣለና። ኣብ ህይወቶም ክኣቱ ንጽሊ ኣለና። ኣብ ሆስፒታላት ክኣቱ ንጽሊ ኣለና። ቅዱስ እግዚኣብሔር ኣምላኽ ኣብ ሆስፒታላት ክኣቱ ንጽሊ ኣለና። ቅዱስ እግዚኣብሔር ሆይ፣ ቅዱስ እግዚኣብሔር እስኻ ዘለዓለማዊ ኢኻ፣ እስኻ ሓያል ኣምላኽ ኢኻ። ቅዱስ እግዚኣብሔር ንኹሉ መልሲ ኣለካ፣ ንኹሉ መፍትሒ ኣለካ። ቅዱስ እግዚኣብሔር እቲ መፍትሒ ኣብ ኢድካ እዩ። እቲ ትኽልክሎ ዓለም ብምሉእ ተጨኒቓ ኣላ። ቅዱስ እግዚኣብሔር ነገስታት ተጨኒቖም ኣለዉ፣ ተመራመርቲ ተጨኒቖም ኣለዉ፣ ምድሪ ተጨኒቓ ኣላ፣ ዓለም ትጭነቕ ኣላ። ቅዱስ እግዚኣብሔር፣ ቅዱስ እግዚኣብሔር ንሕና ዓለም እንታይ ከም ትወልድ ኣይንፈልጥን ኢና። ቅዱስ እግዚኣብሔር እስኻ ግን ትፈልጥ ኢኻ። ቅዱስ እግዚኣብሔር ንዚ ኣጨናቒ ዝኾነ ነገር ቅዱስ እግዚኣብሔር ኣምላኽ ክተርሕቆ ንጽሊ ኣለና። ብጌታ ብኢየሱስ ክርስቶስ ስም ንሰምዖ ዘለና እዚ ናይ ሞት ሓይሊ፣ ናይ ጥፍኣት ሓይሊ ትኽልክሎ ንስኻ ኢኻ እሞ ቅዱስ እግዚኣብሔር፣ በደል ሓጢኣት ቅዱስ እግዚኣብሔር ይቕረ ክትብል፣ ናይ ዓለም ሓጢኣት ይቕረ ክትብል፣ ናይ ነገስታት ሓጢኣት ይቕረ ክትብል፣ ቅዱስ እግዚኣብሔር ናይ መራሕቲ፣ ናይ ፖለቲከኛታት ሓጢኣት፣ በደል ቅዱስ እግዚኣብሔር ትዕቢት ይቕረ ክትብል ቅዱስ እግዚኣብሔር ንጽሊ ኣለና። እግዚኣብሔር ብጀካኻ ፈላጥ የለን። ቅዱስ እግዚኣብሔር ብጀካኻ ሓያል የለን። ዘለዓለማዊ ሓያል ንስኻ ጥራይ ኢኻ እሞ ቅዱስ እግዚኣብሔር ብምሕረትካ ቅዱስ እግዚኣብሔር ገጽካ ክትምልሰልና ንጽሊ ኣለና። ቅዱስ እግዚኣብሔር ንዚ ጥፍኣት፣ ንዚ ጸልማት ቅዱስ እግዚኣብሔር ክተብርሃልና፣ ንዓለም ካብ ጭንቃ ቅዱስ እግዚኣብሔር ክተዕርፋ ንጽሊ ኣለና። እቲ ናትካ ምሕረት ክሓልፍ፣ እቲ ናትካ ምሕረት ቅዱስ እግዚኣብሔር ምልኣት ክፈስስ ንጽሊ ኣለና። ቅዱስ እግዚኣብሔር ኣምላኽ፣ ናይ ዓለም መራሕቲ፣ ነገስታት፣ ቅዱስ እግዚኣብሔር ፖለቲከኛታት፣ ቅዱስ እግዚኣብሔር ናይ ዓለም ህዝቢ፣ ቅዱስ እግዚኣብሔር ኣብ ቅድሜኻ ሒዝናዮም ንቐርብ ኣለና። እስኻ ዘይተሓጎስካሉ ቅዱስ እግዚኣብሔር ዝተፈላለየ፣ ቅዱስ እግዚኣብሔር ሓይሊ ጸልማት፣ ቅዱስ እግዚኣብሔር ምሕረትካ ክትምልከት፣ ቅዱስ እግዚኣብሔር የማንን ጸጋምን ዘይፈልጥ ነዚ ምስኪን ህዝቢ ቅዱስ እግዚኣብሔር ክትሪኦ ንጽሊ ኣለና። ጎይታ ሰራዊት፣ እስኻ ሓያል ኣምላኽ ኢኻ። እስኻ ዘለዓለማዊ ኣምላኽ ኢኻ። እግዚኣብሔር ኣምላኽ፣ ንህፃውንቲ ተመልከት፣ ንዓበይቲ ተመልከት። ቅዱስ እግዚኣብሔር፣ እግዚኣብሔር ኣምላኽ፣ ልቦም ብሓዘንን ብተስፋ ምቑራጽ ንዝተወቕዑ ሰባት ተመልከት። ምሕረትካ ይፍሰስ ቅዱስ እግዚኣብሔር፣ ንዓለም ምሕረትካ ይፍሰስ። ጎይታ ሰራዊት፣ ካብዚ ጥፍኣት፣ ካብዚ ፌራ ይኣክል ኢልካ እግዚኣብሔር ኢድካ ክትዝርግሕ ንጽሊ ኣለና። ቅዱስ እግዚኣብሔር፣ ጽባሕ ጽባሕ ንሰምዖ ዘለና ጥፍኣት፣ ጽባሕ ጽባሕ ንሰምዖ ዘለና ሞት፣ እግዚኣብሔር ኣምላኽ ንዘደንጹ እዩ። ቅዱስ እግዚኣብሔር፣ ምሕረትካ ይፍሰስ፣ ሳህልኻ ይፍሰስ። ቅዱስ እግዚኣብሔር፣ እስኻ ሰናይ ኣምላኽ ኢኻ እሞ፣ ቅዱስ እግዚኣብሔር፣ በቲ ሰናይ ኢድካ ጌርካ ምሕረትካ ኣፍስሰልና፣ ሳህልኻ ኣፍስሰልና። እግዚኣብሔር ኣምላኽ፣ ኩሉ ትኽእል፣ ኩሉ ትፈልጥ፣ ኣብ ኩሉ ቦታ ብሓንሳብ ትርከብ ኣምላኽ ኢኻ እሞ፣ ቅዱስ እግዚኣብሔር፣ ኣብ ኩሉ ኢድካ ኣእቲኻ ኩሉ ክተዕርዮ ንጽሊ ኣለና። እግዚኣብሔር ኣምላኽ፣ ክበር ንብለካ ኣለና፣ ተመስገን ንብለካ ኣለና። ቅዱስ እግዚኣብሔር፣ እስኻ ጻድቕ ኢኻ፣ ሓያል ኣምላኽ ኢኻ። ካብ ዘለዓለም ንዘለዓለም ክቡር ጎይታ ኢኻ እሞ ተመስገን። ብኢየሱስ ክርስቶስ ስም ቅዱስ እግዚኣብሔር፣ ልቦም ዝሓዘነ፣ ቤተሰቦም ዝተጎድእዎም፣ ወለዶም ዝሰኣኑ፣ ደቆም ዝሰኣኑ፣ እግዚኣብሔር ኣምላኽ መጽናንዒ ክትገብረሎም ናብ ልቦም ንጽሊ ኣለና። እግዚኣብሔር ኣምላኽ ምጽንናዕ ክትገብር፣ ብዚ ፌራ እዚ ልቦም ንዝሓዘነ፣ ህይወቶም ንዝተሰበረ፣ ቅዱስ እግዚኣብሔር ኣምላኽ፣ እቲ ናትካ ምሕረት ክኸውን ንጽሊ ኣለና። እቲ ናትካ ሳህሊ ክኸውን ንጽሊ ኣለና። ክብርን ምስጋናን ንዓኻ ንህበካ ኣለና። ስለ ዝነበረና ምሸት ተመስገን። ክብርን ውዳሴን ኣምልኾን ክብርን ካብ ዘለዓለም ንዘለዓለም ንዓኻ እዩ። የሱስ ክርስቶስ ትማልን ሎምን ንዘለዓለም ህያው ኢኻ። ኣሜን።